سلام سلام قاعد حن مصاحم نابزناتي channel مساهم زلوه بيتي لما انت خا ازياد اقاميتن مهاريتن يازبلكوا مدبي حيزلكم مصي زلوه نسخ انت يا حموش تجابات كما يجرنا نفسنا او تسومون ميزاننا نفسنا بقلطف يقدل تبل اقبابي حيزلكم مصي زلوه ازياد اقاميتها حموشتين بروسس بحسب تقديسنا ندحر جيرناين رؤي زخون اللوطي تمصالنا سلازي نافتي ديتيلز كتوكم صراحة دنبارنا يمغاغبانا جيزن تحستون يا السخاء انتايو كم نفلطو كلاتنا حدا تعي استباهله سب اما عالتي سلسته جيزة كمقبالو نحنا كن حجي اوشت سومن كم يجيرو رؤي زخون اللوطي ميزاننا نفسنا يقودل سلن دلنا كلتا جيزات راح كنبلع كنقددينا سلامنتايو كل جيزة ابن مقبلو انسولين هرمون ناتنا انسولين هرمون مالت ناتنا نمحقق مبي زتقم هرمونيو السو قطر اماونت ناتو اندحر بازيحو انتاي خون مالتي ناتو سايد افكت ولا حنتي كم زي حق خون انتاي دا فات ستوري قبر مالتي كم دي حق خون مو بقى نفسنا صيلي يجف تسبح زبال كا يقمط مالتي بنفسنا زاس واينا نجف وي لعقن زونه ميزان نمص مالتي حجي كل جيزه اب بزح نبل على الاوان تي انسوليناتنا مطناتو እንዳወሰخ ይስخيت ስለዚህ بخومو كلتا جيزه راح معلت خنبلع نقدد مالتي انسولين متن እናቱ اماونت نخيوسخ سو تحت زبالة قطر إنسولين نحر حالينا شعو نتناتنا نايم محقق مقبي نطفن قلطفن يقورو بخوموها نفسناك قطني خيل مالتي أمونغو زخونة يكون عينة مقبي زخونة يكون ولا زبلع نقر كانوا تيبلنان أفتان مقبل أوان قن أفتان كل تجيزان مقبلن أوان قن بزح زخونة أحملتي تبو زخونة أحملتي بزح أحملتي تحسو زلو أحملتين أخل زخونة أماونت ناي بروتين كم نمقب زلنا زوم هيلز فاتس بحالو عينة مقبتاتون كنمقبهم كم زلنا بيحبرنا زوم هيلز فاتس بحالو مقبتات بعلمانيوم سالمون ساردين بزحتهم عسا مالتي أبوزح نقرالو أبن جزء نقر ولا أب تحت الحرينيا فات كنت زي أماونت فاتالو ويبهال بعل السوميم ولا خطراتات ممكن رغبهم لينا قدم حجها عسرت حدا بلوصات مقبن حنقولنا زبل فيديو سارحين نيره او زلو مقبتات بمولهم درجه دبزحتهم هيل زفاتيم سلازي اب لينك كتفولكمي افتا فيديو اتيكم كتريوهم تخوليهم زوم فات زيهم جدا كنمقبو مال الناس لمنتاي مخنياتو فات اتي نطعنا ازي طقم زخونه فات نتناتنا متن انسولين يتحطو سلازات حطوها اتي ناي محقق مسرحناتنا ازي قلطف يخون سلازي جدا كنمقبو لنا قطر خلته دقاسيو دقاس ازي طقامين وصيتاوني اب محقق مدبي سوق أصلا من تايو اتي زايد السبحناتنا دبزحاتو سبحي اب عميق نايجيزة دقاسيو زحقق that's why بزح جيزة خندق سالنا مالتيو بواحد زو حدا شمونتا ساعات أما عالتي كندق سالنا لعلي انتو خوينون نازي نايسومون علامانا نغن هارم مالتيو يمراتيو قطر سلسته سترس ويدما ጭንቀትዩ أب نجنا أول أوان كل جزء كورتيسول زبال هرمونينا نفرب حنقولنا إذا هرمون زخاء أنت يقبر مالتيو نتناتنا نايدقاس عقمي وي ديليت أفكتي قبرو كان زي ندقاس يقبرنا مهنياتو نجنا أصل زلنا كان دقاس نتقام مالتيو أنت زي دقيسناها تناتنا زي دليو عينة فات كا بلوك خون مثلا نخي حق يعصو مالتي سلازي ندحر دي حق كوينها اب نفسنا ستور كغبريو نفسنا نججف مالتي سلازي دقاسن جنقاتن يتححازين انت زي دقيسنا حق قايكلني ستريس تغيرناها دقساين خلينا سلازي بتخالنا متن اتي
ንዓና ዝጨንቀልና ደሎ ነገራት ነሰላስሎሞ ክንገድፎ ንኽእል እንድሕር ኮይና ብዝተኻለና መጠን ክንገድፎ ክንፍትን ኣለና ይርዳእኒ ኣዝዩ ከቢድ እዩ እንተኾነ ግን በቃ ንዓና ክሕጉሰና ዝኽእል ነገራት ጥራሕ ኣብታ ውሽጢ ሰሙን ክንገብር ኣለና ምናልባት ኮሜዲ ምርኣይ ድዩ መፅሓፍ ምንባብ ድዩ ደገ ብዙሕ ምዝዋር ንፋስ ዘለዎ ቦታ ብእግርኻ ድኽም ኢልካ እንድሕር መፂኻ ሕጂ ድቃስ ይመፀካ ወይ ናይ ድኻም ስምዒት ስለ ዝስማዓካ እቲ ስትረስ ብመጠኑ ክጎድል ይኽእል እዩ ሳልሳይ ከዓ ከምዚ ንዓና ስትረስ ዝገብሩና ዓይነት ሰባት ኣብ ጥቓና ኣከባቢና ወይ ምሳና ሪሌሽን ዘለዎም ነታ ሰሙን እትያ ግን ብዝተኻለና መጠን ካብኦም ንእሽተይ ርሕቕ ክንብል ኣለና ንጊዜኡ ማለት እዩ ቁፅሪ 4 ኤክሰርሳይዝ ምግባር እዩ ወይ ድማ ስፖርት ምግባር እዩ ከም እንፈልጦ ኩላትና ስፖርት ኣብ ህይወትና ወይ ኣብ ጥዕናና ብፍላይ ከዓ ክንምንታይ ውፅኢታዊ ከም ዝኾነ እንፈልጥ ኢና ኣብዛ ጉዳይ እዚኣ ከዓ ግድን ስፖርት ክንገብር ኣለና ሙሉእ ነፍስና ዘንቀሳቕስ ዓይነት ስፖርት ንዓና ኢንተረስት ዘለዎ ዓይነት ስፖርት ምናልባት ሳይክል ምግባር ድዩ ወይ ጉያ ድዩ ዘብዘብ ምባል ደገ ኣብ ደገ ኾንካ ድዩ ወይ ኣብ ገዛ ዝኾነ ዓይነት ኤሮቢክስ ገለ ምፍታን ድዩ ንዓና ደስ ዝብለና ዓይነት ስፖርት ጌርና ኣብ ሰሙን ሓንቲ መዓልቲ እንዳፀቐጥና ከምኡ ስፖርት ክንገብር ኣለና ኣፍተን ስፖርት ዘይንገብረለን እዋናት ከዓ ብእግርና ነዊሕ መንገዲ ማለት እዩ ወክ ክንገብር ኣለና መታ ንእቲ ሓደ እቲ ስትረስናትና ክውሕድ እዩ ካልኣይ ነገር እውን ንድቃስ ኣዝና ክንደልየ ኢና ንደክም ስለ ዘለና ዛትስ ዋይ ከዓ ኣዝዩ ውፅኢታዊ ይኸውን ማለት እዩ ቁፅሪ 5 ተመጣጠነ ምግቢ እዩ ከምቲ ኣብ ላዕሊ ኣብ ቁፅሪ 1 ጠቂስና ዝነበርና ብዙሕ ቁፅሪ ናይ ኣሕምልቲ ክንምገብ ኣለና ኢልና እዚ ንምንታይ እዩ ፖታሲየም መታን ክንረክብ ካብቲ ኣሕምልቲ እዩ ፖታሲየም ካብኡ ስለ ዝርከብ እንተኾነ ግን ኣሕምልቲ ብዙሕ ፖታሲየም ኣብ መዓልቲ 4700 ሚሊግራም እዩ ዘድልየና ንሓደ ሰብ ንሓደ ጥዑይ ሰብ ዝበሃል ማለት እዩ እዚ ኩሉ እዚ ከዓ ክንዶ ዝኸውን ኣሕምልቲ ክንበልዕ ብዙሕ ይከብደና እዩ ብምሉእ እውን ከነጠቃልሎ ኣይንኽእልን ኢና ዛትስ ዋይ ሕጂ ነቲ ብህፁፅ ክንጎድል ደሊናዮ ዘለና ዕላማ ንክጠቕመና ፖታሲየም ሲትሬት ዝበሃል 500 ሚሊግራም ዝሕዝ ታብሌት ሚነራልስ እንተወሰድና ተመራፂ ይኸውን ማለት እዩ ፖታሲየም እንታይ ይጠቕመና እንድሕር ኢልና ፖታሲየም ነቲ ናትና ኢንሱሊን ዝበሃል ንዑ ዝያዳ ኣገዳሲ ንዕኡ ኣዝዩ እዩ ዘትሕቶ ስለ ዘትሕቶ ከዓ እቲ ኢንሱሊን ብግቡእ ስርሑ ይሰርሕ ማለት እዩ ንድቃስናትና እውን ኣዝዩ ጠቃሚ እዩ ንናትና ናይ ኩሊት ፀፀር ንኸይህልወና ዝከላኸል ዓይነት ሚነራልስ እዩ ክስታይ ናትና ጭዋዳም ጨባበጥ ሪላክስ ንክኸውን ዝሕግዘና እዩ ሓይሊ ንክስማዓና ነፍስና ድኽም ዝበለ ዓይነት ስምዒት ንኸይስምዖ ዘሕይለና ዓይነት ሚነራል እዩ ብዙሕ ካልእ ሓጋዚ ዝኾነ ነገራት ኣለዎ ስለዚ ፖታሲየም ብዝተኻለና መጠን ብዙሕ ክንወስድ ኣለና ማለት እዩ ወላ እኳ ካብቲ ዘጠቕሰ ቬጂቴብል ኣሕምልቲ ክንረኽቦ እንተዘይከኣልና ብታብሌት መጠን እውን ከምዚ ኣብ ላዕሊ ዝገለፅናዮ ክንወስዶ ንኽእል ኢና ካልኣይ እምበኣር ካብ ተመጣጠነ መግቢ ኒትሪሽናል የስት እዩ ናይ መግቢ ለቢቶ ማለት እዩ ናይ መግቢ ለቢቶ ብዙሕ ዓይነታት እዩ ዘሎ ንሕና ንብዛሕቱ ከም ሕብረተሰብና ንጥቀመሉ እዚ ኣባኒ ንሕምባሻ ገለ ንመብኩዒ ዝኸውን ለቢቶ ኢና ንጥቀም እዚ ኒትሪሽናል ለቢቶ ግን ካብኡ ፍልይ ዝበለ እዩ ኣብ ምንታይ ኢና ንጥቀመሉ ኣብ ፀብሒ ኢና ንጥቀመሉ ኣብ ፀብሒ ኣብ ሳላጣ ኣብ ዝኾነ ነገር ምስ መግቢ ምስ ፀብሕታት ዝተኣሳሰረ ብላዕሊ ንስንሰሉ ዓይነት ፓውደር እዩ ብዙሕ ጥቕሚ እዩ ዘለዎ ካብቲ ዘገርም እዚ ኒትሪሽናል የስት ከመይ ገይሩ እንታይ ይጠቕመናን ከመይ ጌርና ንጥቀመሉን ዝብል ዝያዳ ዲፕሊ ካልእ ቪድዮ ክሰርሕ ሕጂ ግን ምዛ ኣብዚኣ ዘላ ፕሮግራም ተተኣሳስረና ግን ስለምንታይ እዩ ብዙሕ ኣማውንት ቪታሚን ቢ ኣለዎም
ብዙሓት ሚነራልስ ድማ ኣለዎ ነቲ ናትና ስትረስ ከጉድሎ ዝኽእልን ናትና ናይ ምሕሳብ ቅልጡፍነት ድማ ኣዝዩ ከልዕሎ ዝኽእልን ሚነራልስ ኣለዎ። ስለዚ ከዓ ኒውትሪሽናል የስት ክንጥቀሙን ኣብዚ የተሓሳስቡና ማለት እዩ። እጅ ኩለን ከጠቃልለን ቁፅሪ ሓደ እንታይ ኢልና ነርና ናይ መጋግባና ጊዜን ትሕዝቶን እዩ ብዙሕ ኣማውንት ኣሕምልቲ ክንበልዕ ኣለና እኹል ዝኾነ ፕሮቲን ከም ዘለዎ ክንረጋግፅ ኣለና ሄልዚ ፋትስ ድማ ዝበሃሉ ሶርስ ዓይነት ኣመጋግባ ከዓ ክንወስድ ኣለና ማለት እዩ። ቁፅሪ 2 ከዓ ዓሚቕ ዝኾነ ድቃስ ተወሓደ ን8 ሰዓት ዝኸውን ኣብ መዓልቲ ክንድቅስ ኣለና። ቁፅሪ 3 ብዝተኻለና መጠን ናትና ጭንቀት ከነወግዶ ክንፍትን ኣለና። ቁፅሪ 4 ስፖርት ክንገብር ኣለና ኤክሰርሳይዝ ወይ ድማ ወክ ብእግርኻ ብዙሕ ከነዘውትር ኣለና። ቁፅሪ 5 ተመጣጣኒ ምግቢ ክንምገብ ኣለና። ካብ ኣሕምልቲ ክንረኽቦ ዘይንኽእል ፖታሲየም ናትና ብታብሌት መጠን ወይ እንተወሰድናዮ እውን ተመራፂ ይኸውን እንኮላይ ናይ ፀብሕታት ኒውትሪሽናል የስት ማለት እዩ ክንጥቀም ኣለና ትብል ናይ ሎማዓንቲ መደብና ኣዝያ መሃሪትን ጠቃሚትን እያ ኣዝያ ውፅኢታዊትን እያ እውን እንድሕር በገባብ ብምሉኡ እዚ ዝተባሃልናዮ እንድሕር ተጠቂምናሉ ኣነ ርግፀኛ እየ ነብስና ክንጎድል ከም ንኽእል ስለዚ ድማ ትሕግዘኩም እየ ዝብል ንኻልእ ሰብ እውን ንኽትምህር ሼር ንግበር ላይክ ሰብስክራይብ ኮመንት ድማ ኣይትረስዑ ኢኹም ብኻልእ ቪድዮ ክሳብ ንራኸብ ብሩህ ቅነ ሰሰናይ ንኣኹም ቻው